ክቡራት ተኸታተልትና፣ ከምቲ ኣቐዲምና ዝበልናዮ፣ ንሎሚ እውን ከም መቐጸልታ ናይቲ ኣብ ዝተፈላለየ እዋናት እነቕርቦ ጋሻ ህርመት ኢና ኣዳሊና ዘለና። ንሎሚ ጋሻና ዓዲምናዮ ዘለና ካብ ናይ ካልእ እዋን ፍልይ ብዝብል ማለት እዩ። ኣብ ዝተፈላለየ ደርፍታት፣ ከም ኩልና ንፈልጦ ኣብ ሞባይል ይኹን ኣብ ካልእ ዝተፈላለየ ደርፍታት ንሰምዕ ኢና። ኣብዚ ደርፍታት ድማ ገጣሚ ኣሎ፣ ዘያሚ ኣሎ፣ ዝተፈላለዩ ሞያውያን ይነጥፉ እሞ ንሓንቲ ስራሕ ድማ ዕውትቲ ይገብርዋ። ሓደ ካብዚኣቶም ኮሪዮግራፈር ክጥቀስ ይከኣል እዩ። እዚ ብልክዕ እንታይ ማለት እዩ? ንሓደ ኣብ ሃገርና ኣብ ብዙሕ ደርፍታት ኣብዚ ሞያ እዚ ዝነጥፍ ዘሎ ኢና ዕዱም ጋሻና ጌርናዮ ዘለና ንሎሚ። መን ምዃኑ ኩልና ገለ ክፋሉ ፈሊጥናዮ ንኸውን ኢና። ብርሃን ዝዓይነይ ተሪፈ በይነይ። ዕዱም ጋሻና ተላሃያይ ኣሌክሳንደር ኣስመላሽ እዩ። ኣሌክሳንደር ኣስመላሽ ንገለ ክፋል ብዛዕባ ኮሪዮግራፈር እንታይ እዩ ከብርሃልና እዩ። ብዓቢኡ ድማ ብዛዕባ ሓንቲ ስራሕ ኢና ክንድህስስ፣ ንደርፊ ድምፃዊ ኤርምያስ ክፍለዝጊ ሰፈራ ንእትብል ኣብኡ ዝሰርሖ ስራሓት እውን ክንድህስስ ክንፍትን ኢና። ክሳብ ፍጻመ ትሕዝቶና ምሳና ክትሓብሩ ብኽብሪ ይዕድም። ኣሌክሳንደር፣ ኣዝየ የመስግነካ ብሽም ኩሉ ተኸታታሊ መደብ ህርመት። ሕራይ፣ ኣሌክሳንደር፣ እስከ ኮሪዮግራፈር ክንብል ከለና እንታይ ማለት እዩ? ኦኬ፣ ቴንክ ዩ ማኪ። መጀመርያ ከመስግነኪ ደሊ፣ ኣኽቢርኪ ብምዕዳምኪ ማለት እዩ። ናብታ ሕቶ ክኣቱ፣ ኮሪዮግራፈር ማለት ብዙሕ መግለጺታት እዩ ዘሎ። ሓደ ኮሪዮግራፈር ማለት ቀብኣይ እዩ። ልክዕ ከምቲ ሓደ ቀብኣይ ሕብርታት ኣሰንዩ ናብ ተዓዘብቲ ብሕብርታት ገይሩ ስምዒታቱ ዝገልጽ፣ ኮሪዮግራፈር ማለት ከዓ ከምኡ ማለት እዩ። ኣብ ደርፍታት ምስ ግጥምን ደርፍን ኣወሃሂዱ ንስምዒታት ዝገልጽ፣ እዚ እዩ እቲ ኮሪዮግራፈር ዝበሃል። ከም ካልኣይ ኮሪዮግራፈር ከዓ ፈጣሪ እዩ። ፈጣሪ ክብለኪ ከለኹ ንትልሂት ዝፈጥር፣ ኣብቲ ትልሂት ከዓ ስምዒታት ዝፈጥር፣ ኣብቲ ስምዒታት ከዓ ምንቅስቃስ ዝፈጥር፣ ኣብቲ ምንቅስቃስ ከዓ መልእኽቲ ዘመሓላልፍ፣ እዚ እዩ እቲ ኮሪዮግራፈር ዝበሃል። መዓስ እሞ ጠሊመያ ሕማም፣ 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 በልዋ ተላምደዋ፣ በልዋ፣ በልዋ ተላምደዋ፣ በልዋ። እዚ ሞያ እዚ ብትምህርቲ ዲኻ ወይስ ብተመክሮ ኢኻ ጀሚርካዮ? ትምህርቲ ክንብሎ ንኽእል። ሓፈሻዊ ኣብ ኤርትራ ዝጋነን ትምህርቲ የለን እንጂ ኣብዚ ሞያ ናህና ብፍላይ። ግን ካብቶም ዓበይቲ መምሃራን ናይ ቅድሚ ሕጂ ዝነበሩ ናህና መምሃራን ካብኦም እንዳወረስናዮ ዝመፃና ተመክሮ እዩ እምበር ከም ሓደ ትምህርቲ ክላስ ተፈሊሉስ ዝተምሃርናዮ ዓውድስ ኣይኮነን። ግን ካብቶም ንሶም ብተመክሮ መፂኦም እቲ ናቶም ተመክሮ ከዓ ወሲኾም ንዓና ኣመሓላሊፎምልና፣ ንሕና ከዓ ብኸምኡ ንኸይድ ኣለና። ብተመክሮ ዝመፅእ። ሕራይ፣ ከምዚ ዝበልካዮ ኣሌክሳንደር፣ ብዝተፈላለየ ተመክሮ ኢኻ ነዚ ስራሕ እዚ ትነጥፍ ዘለኻ። እስከ መዓስ ኢኻ ብልክዕ ጀሚርካዮ? ናብዚ ሞያ እዚ መዓስ ኢኻ ኣቲኻ? ትልሂት ካብ ዝጅምር ካብ 2005 እዩ። እቲ ናተይ ስራሕ ከቕርበሉ ካብ ዝጅምር ግን ድሮ ሓምሻይ ዓመት ይሕዝ ኣለኹ ማለት እዩ። ሓደ ፈልሲ ሓሳብ ናይ ድርሰት ናብ ተነባቢ ትልሂት ክትቅይሮ እንታይ ትገብር ንስኻ ከም ተላሃያይ መጠን? ሕጂ እንታይ ኩሉ ግዜ ነቲ ዘይሞያዊ ክሪኦ ከሎ ይኸብዶ እዩ። ኣነ ግን ኣብቲ ሞያ ክሳብ ዝሃለኹ እንድዒ ከቢድኒ ይፈልጥ ንዓይ። እምበሺ ከም እዚ ትብልዮ ዘለኺ ስታይል ብዙሕ እንዲ ስታይል ኣብ ትልሂት ብዙሕ ስታይል ዘሎ፣ ተነባቢ ኣሎ፣ ኣዘንታዊ፣ ብዙሕ ነገር እዩ ዘሎ። እቲ ዝቐለለ ብኡ እየ ከዓ ዓብየ። በዛ ኣዘንታዊ ዝበሃል ትልሂት ብኡ እየ ዓብየ ዝዓበየ። ኣብ ዝተፈላለዩ ጉንበት ምርኢታት ምንቅስቃሳዊ ትልሂት ሲ ነቲ ናይ ሃገርና ናይ ቅድሚ ሕጂ ዝነበረ ገድላዊ ህይወት ብኸምኡ ኢና ንገልጾ ነርና፣ ብምንቅስቃሳዊ ትልሂት ገይርና። ሕጂስ ብኡ ስለ ዝዓበኹ እቲ ዝቐለለ እዩ ንዓይ ኣብዚ ሞያ እዚ ማለት እዩ። ሳዕስዒት መበቆል ዝሓለወ ድዩ? ንስኻ ኣብ ትሰርሖም ዕዮታት ነዚ ኣብ ግምት ተእትዎ ዶ? ኣብ ከመይ ከ ትሰርሕ ኣለኻ? ኩሉ ግዜ እቲ መበቆላውነት ንብሎ እቲ ባህሊ ማለት እንድዩ። እቲ ዘዕብየና፣ እቲ ንፈልጦ ካልቸር፣ እቲ መለለይ ናና ማለት እዩ። ሕጂ ግን እንታይ ኣሎ፣ ኣብዚ ሕጂ እዋን ዘሎ ሙዚቃ ዳርጋ እንዳማዕበለስ ናብ ሞደርን ነገር ከይዱ ኣሎ። ይመፁ እዮም ሓደ ሓደ ባህላዊ ደርፍታት፣ እቲ ልክዕ ናህና ባህሊ ትሰርሓሎም ማለት ተቕርበሎም ከምቲ ንስኻ ትደልዮም ማለት እዩ። ሎሚ ግን ምስቲ ሙዚቃ እውን ትኸይድ ኢኻ። ወላ ማዕረ ማዕረ እቲ ሙዚቃናሲ ንኸምኡ ወላ ንኸይትገብረሉ ከማን ሓደ ሓደ ግዜ ዝቕይደካ ነገራት ኣሎ። ግድን ፈጠራውነት ክትገብር ኣለካ ማለት እዩ። ንኣብነት ሕጂ ኩዳስ ኣብ ትግርኛስ ፍሉጥ እዩ። መብዛሕትኦም ትግርኛ ናይ ጓይላ ናይ ሃገርና ግን ኣብዚ ሕጂ እዋን ሞደርን ኮይኖም እዮም። ሕጂ እቲ ኩዳ ኣብ ኩሉ ከተእትዎ ኣይትኽእልን ኢኻ። ኣሎ እቲ ባህሊ ክትዕቅቦ ከም ዘለካ መንነትካ ክሳብ ዝኾነ ክትዕቅቦ ኣለካ። ንዑ ደማዕብል ነገራት ክትገብር ከኣ ግድነት እዩ ማለት እዩ። ሕጂ ግድነት ኣገዳሲ ኣብ ግምት ኣሎ ኩሉ ግዜ ኣብ ኣእምሮና። ክሳብ እቲ ሙዚቃ ንዕኡ ድኸውን ዘይመጸካ ግን ኣብቶም ድመጹ ከለዉ ኢኻ ፈጠራውነት እንዳዓበኻ ትኸይድ። ከምኡ ክመጹ ከለዉ ንዕኡ ድመልሱ ነቲ ዘበን እቲ ዝመልሱ ደርፍታት ክመጹኻ ከለዉ ከኣ ልክዕ እቲ ባህልና ዝበሃል ትገብሮ። ስቲል ካብ ባህሊ ወጺና ማለት ኣይኮነን፣ ግን ሞደርን እንዳፈጠርካ ነቲ ዓይኒ ሰብ ነቲ ተዓዛባይ ከኣ እቲ ባህልኻስ ብኸመይ ተዕብዮ እውን ክትሓስብ ከኣ ኣለካ። ኩሉ ግዜስ ኣብ ሓደ ኮፍ ኢልካ ስለ ዘይትነብር ማለት እዩ። ሕማም፣ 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 በልዋ ተላምደዋ፣ በልዋ፣ በልዋ ተላምደዋ፣ በልዋ። ኣብ ዝተፈላለዩ እዋናት ተመሳሳሊ ምንቅስቓስ ናይ ሳዕስዒት ዝብሉ ሰባት እውን ኣለዉ። ከመይ ትገልጾ እዚ? ሕጂ ምምሳል ሓደ ሓደ ግዜ የጋጥም እዩ። ኣብ ናተይ እውን የጋጥም እዩ። እንታይ ደኣ እዩ ደምጽኦ ነዚ ከምዚ ዓይነት ሳዕቤን ከኣ? ንኣብነት ኣብ ሓደ ወርሕስ ኣዝዩ ብዙሕ ስራሓት ክመጸካ ይኽእል። ብምሉኡስ ጓይላ ክኸውን ይኽእል ትግርኛ ዘለና ማለት እዩ። ሕጂ ንብምሉኦም ክሰርሖም ከለኻ ፍጹምነት ዘለዎ ስራሕ የለን። ፍጹም ስራሕሲ የለን። ገለ ገለ ነገር ጌጋታት ክፍጠርሲ ንቡር እዩ ስራሕ። ግን ካብ መዓልቲ ንመዓልቲ ግን ነዚ ንኸነጥፍእ ኩላህና ኣብቲ ሞያ ዘለና ብፍላይ ኣነን ከማይ ዝኣመሰሉ ኣብቲ ሞያ ዘለና ጻዕርታት ስጋብ ሕጂ ስጋብ እዛ ለይቲ እዚኣስ ኣይደቀስናን ዘለና። በልዋ ተላምደዋ በልዋ ልበይ ሰበራ ልበይ ሰበራ ኣለኒ ፍቕራ ኣለኒ ፍቕራ ሰበራ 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 ሰበራ። ሕራይ ከምቲ ኣቐዲምና ዝበልናዮ ብደርፊ ድምፃዊ ኤርምያስ ክፍለዝጊ ሰፈራ ኢና ከነዕልል። ኣብዛ ስራሕ ብዙሕ ንጥፈታት ናይ ትልሂት እዩ ዝረአ። ነዚ ዕዮ እዚ እውን ንስኻ ኢኻ ዝያዳ ተሳቲፍካዮ። እስከ ኣብዛ ስራሕ እታ ደርፊ ኩናማን ትግርኛን ዘጠቓለለት እያ ነይራ። ነዚ ናይ ክልቲኡ ባህሊ ዘንጸባርቕ ምንቅስቓስ ዲኻ ተጠቂምካ? ሕጂ እንታይ እዩ ከም ዝበልክዮ ኩናማ ኣለዎ እንዲ እቲ ግጥሚ። ኩሉ ግዜ እዛ ደርፊ እዚኣ መጀመርያ ክትመፀኒ ከላ ናባይ ሙዚቃ እያ መፅያትኒ። ሙዚቃ ተሰሪሑ መፂኡ ድሓር ገብረሂወት ፀሃየ ግጥሚ ገይሩሉ። ሽዑ እየ ከፅንዓ ጀሚረ። እቲ ኩናማ ከዓኒ ብሓፈሻ ምስ በዓል ዳይሬክተር ማይናስ ዮናስ ምሕረተኣብ ከምኡ እውን ድምፃዊ ኤርምያስ ክፍለዝጊ ኮፍ ኢልና ኩሉ እቲ ሓሳብ ናይ ማይናስ ምስ ሓበረና ኢና ንሕና ናብ ትልሂት ወፊርና። ድሕሪ ኣብታ ቪድዮ ክሊፕ ርኢኺ ኮንኪ ኣብኡ ኣለዉ ብሄራት ኣለዉ ኣብታ ቪድዮ ክሊፕ። እሶም ነቲ ኩናማ ክውክሉ ተባሂሎም እዮም ኣብቲ ቪድዮ ክሊፕ ኣትዮም። ነቲ ብሄር ማለት እዩ። ብዙሓት እዮም፣ ብዙሕ ብሄራት እዮም ዘለዉ፣ ኩናማ ጥራሕ ኣይኮኑን። ንሕና ድማ ነቲ ሞደርን ኣብ ሓደ ትራዲሽን ኤንድ ሞደርን ዘሎ ብኸምኡ ከመይ ጌርካስ ሓዋዊስካስ ሓደ ጽባቐ ትፈጥር ዝብል ሓሳብ ምስ ተላዕለ እዩ ኩሉ መጺኡ። ንሳቶም እቲ ናቶም ኮሪዮግራፊ ናቶም ባህላዊ ኮሪዮግራፊ ናቶም፣ እቲ ናና ኸኣ ሞደርን እዩ። ኣብዚ ጸቒጥና ኢና ሰሪሕና። ኣብ መወዳእታ ኸኣ ከምቲ ዝረኣኽዮ ማለት እዩ። ውህደት ገይሩ ነናቱ ብሞደርን ገሊጽናዮ እታ ደርፊ ብባህላዊ። እቲ ቦታ ከኣኒ ጋሽ ባርካ ስለ ዝኾነ እቶም ኣብኡ ዝቕመጡ ህዝቢ እቶም ብሄራት እቶም ኣብኡ ዘለዉ ሕጂ ንኽልቲኡ ሓዋዊስና ኢና ነታ ስራሕ ሰሪሕናያ። ፍቕረይ ልበይ ሰበራ ሰበራ ብድሕረይ ዶታ ቆሪራ ሰበራ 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 ሰበራ። እቲ ቅዲ መሬት እቲ ከባቢ ንስራሕኩም ኣብዛ ደርፊ ሓጋዚ ዶ ነይሩ? እቲ ጽባቐ ናይቲ ቦታ ከ ናይ መወዳእታ እዩ ሓጊዝና። ብጣዕሚ ኣነ ሕጅስ ኣብቲ ቦታ 2 ዓመት እየ ተቐሚጠ። 2 ዓመት ተቐሚጠ ክብለካ ከለኹስ ኣብኡ ነይሩ ቦታይ። ንዓይ ኣገሪምኒ እዩ ተመሊሱ። ብፍላይ እቲ ብላዕሊ ምስ ተሰኣለሲ ዝኾነ ሰብ እታ ቪድዮ ክሊፕ ምስ ወፀት ሰንቢዱ እዩ፣ ኣበይ ኢኹም ከድኩም፣ ኣበይ ዓዲ ኢኹም ወፂኹም ዝበሉናስ ነይሮም እዮም። ብፍላይ እቲ ቅድሚት ክጅምር ከሎ እቲ ስእሊ ሲ፣ I don't know፣ እንድዒ ጋሽ ባርካ፣ ካብ ጋሽ ባርካስ 5% ኢና ልዒልና መፂና። ገና ዘይተበርበረ ቦታታት ከም ዘሎ ሲ ሽዑ ኢና ኣሚና። ብጣዕሚ እዩ ሓጋዚ ነይሩ። እቲ ቅርፂ መሬት ከዓ ከም ዝበልክዮ ጫካ እዩ። ማለት ሓደገኛታት እንስሳታት ኣለዉ ኣብቲ ቦታ። ግን ክትገብሮ ስለ ዘለካ ነቲ ቦታ ኢኻ ትገብሮ። ከም ዕላል ከኾነና ሽዑ ማይናስ ሒዝና ደኣ ኣተወ ቦታ እታ ናይ ሃይኮታ ሲ ክንኣቱ ከለና የዕለለና። ስእሊ ወዲእና ምስ ወፃና ግን እቲ ቦታ ቦታ ኣሰለት ኣትማን ምዃኑ ነጊርና። ሕጂ እቲ ነቲ ዋጋ ትኸፍሎ ነገር እዩ ማለት እዩ። ኣብቲ ቪድዮ ክሊፕ ርኢኸዮ ነቲ ኣትማን ሒዞም ዝስዕስዑ ጠላይት ኣለዉ ገለ። እቲ ትገብሮም መስዋእትታት ነይሮም እዮም። ግን ክትገብሮም ስለ ዘለካ እታ ስራሕ ከዓ ብኸምኡ ክትዕወት ምዃና ስለ ዝኣመንና ኩላህና ተወፊና ማለት እዩ። እምበር ኣሎ ጸገማት የጋጥመካ እዩ። የጋጥመካ። ሓደ ስራሕ ንስኻ ከም ተላሃያይ ንዝተፈላለየ ከምቲ ዝበልካዮ ግጥሚ ወይ ዜማ እቲ ሙዚቃ ካብ ዓብዩ ምስ መጸካ ኢኻ ነቲ ስራሕ ትፈጥሮ። ነቲ ክትስእለሉ እትደሊ ቦታ መጀመርታ ከይድካ ትድህስሶ ዲኻ ወይ እንታይ ዓይነት ምድላዋት ትገብር ንዝያዳ ምጽባቑ? ሕጂ ኣብቲ ኣልባሳት እንድሕር ኮይኑ እቲ ክሻ ባዕልና ኢና ሰሪሕናዮ። ኣነ፣ ኤርምያስ፣ እቶም ተላሃይቲ ኮይና ኩላና ሽዑ ለይቲ ኢና ሰሪሕናዮ። ብክሻ ጌርና ኢና ክዳን ሰሪሕና። ምኽንያቱ እቲ ቅርጺ መሬት እቲ ሓመድ ናይ ጋሽ ባርካ ሕጹ ዓይነት ከም ናብ ብጭው ዝበለ እዩ። ሕጂ ክሻ ከዓ ንዑ ዝመስል ሕብሪ እዩ ዘሎ። ሕጂ ግድነት ከምኡ ክንገብር ኣለና ተባሂሉ ፍሉይ ሓሳብ ክኾነልና ተባሂልና ከዓ ብክሻ ሰሪሕና። ከም ካልኣይ ድማ ዲዛይነር ድምፃዊት ሩፍታሌ ብቆርበት ብጨርቂ ገይራ ስታይ ሰሪሓትና ክዳውንቲ ቅያር ማለት እዩ። ናታ እውን ቀሊል ኣበርክቶ ኣይነበረ ነብሳ። ኣዝዩ ጽቡቕ ዝኾነ ክዳውንቲ ኣዳልያትልና ማለት እዩ። ንክልቲኡ ምስ ሓወስና ድማ እቲ ጽባቐ ዝያዳ ምስቲ ቦታ ጽቡቕ። ልበይ ሰበራ፣ ልበይ ሰበራ። ሕራይ፣ ከምቲ ዝበልካዮ ዝተፈላለየ ብድሆታት ነይርዋ እዩ። ዝያዳ ጽባቐ ዘለዋ ስራሕ ክትከውን። ከምቲ ዝሓሰብኩሞ ኣብኡ ምስ ከድኩ ዝመጽእ ምቅይያራት ሓሳብን ኩነታዊ ነገር እዩ። ሕጂ ብዙሕ ፍሉይነት ኣይነበረን። ምኽንያቱ ከም ዝበልኩ ዮናስ ቅድሚኡ ገይሹ ነይሩ እዩ ጋሽ ባርካ ብስራሕ ኣልቡም ክሰርሕ ገይሹ ስለ ዝነበረ እቲ ቦታት ኩሉ ኣጽኒዕዎ እዩ ጸኒሕና። ኩሉ ንዓናስ ሬድዮ ኮይኑ እዩ ጸኒሕና። በዚ ኣጋጣሚ እዚ ከማን ዮናስ ከመስግኖ ይደሊ። ምኽንያቱ እቲ ዳይሬክተር ክገብሮ ዘለዎ ነገራት እዩ ገይሩ። እቶም ሰባት ተዳልዮም ጸኒሖምና። ኣብ ኮይና ዝኾነ ገልጠምጠም ዝበልናዮ ነገርሲ ይነበረ። ዝበዝሐ ዝበርትዐ ስራሕ ከማን ናቱ እዩ ነይሩ። ኣዋሂድዎም ጸኒሕና፣ እቲ ቦታታት ኩሉ ሬድዮ ኮይኑ ጸኒሕና። እቶም ኣብኡ ዝጸንሑና ዝተቐበሉና ኣባላት ኩሎም ሬድዮ ኮይኖም ጸኒሖምና። ኩሉስ ውህደት ነይርዎ ማለት እዩ። ዝዓበየ ዓወት ናይዛ ስራሕ ከኣ ውህደት እዩ። ውህደት ስለ ዝነበረ እዛ ስራሕ እዚኣ ከኣ ከምዚ ሕጂ ሒዛቶ ዘላ ቅርጺ ክትሕዝ ዝኸኣለት። ዳስ ዋይ ካብ ብዙሕ ዘጸገመና ነገር ኣይነበረን ኣብቲ ስራሕ። ሳላ ዮናስ ኢኻ እዚ ኩሉ፣ ምኽንያቱስ ኩሉ ኣወሃሂድዎ ጸኒሕና። ሕራይ ኣሌክሳንደር፣ ጽቡቕ። ደቂ ኣንስትዮ ደቂ ተባዕትዮ ትገብርዎ ምንቅስቓስ ምትሕድዳዊ ኩሉ ግዜ ኣብዛ ናይ ሰፈራ ብሓፈሻ ዋላ ኣዋልድ ዝለህዮ ትልሂት ናተን ኣለዎ ምስ ነብሰን ዝኸይድ። እቲ ጓል ኣንስተይቲ ትገብሮ ባህሪ ማለት ልክዕ ትግርኛ ማለት ትግርኛ ወዲ ክስዕስዕ ከሎ ጓል ኣንስተይቲ ክትስዕስዕ ከላ ይፈላለ። ናተን ትልሂት ኣለዎን ሰም ከናቶም። ኣብ ሞደርን ከማን ልክዕ ከምኡ ኣለዎ። ኣብዛ ስራሕ እዚኣ ግን ዳርጋ መብዛሕትኡ ሓደ ዓይነት እዩ ነይሩ። ኣዋልድ ስዕስዑ፣ ኣወዳት ስዕስዑ። ምኽንያቱ ፓወር ክህልዎ ኣለዎ እቲ ስራሕ፣ ዘመናዊ ስለ ዝኾነ ማለት እዩ። ቁሩብ ከኣ ከም ለውጢ ኢለ ስለ ዝሓስብኩ፣ መብዛሕትኡ ሞደርን ኣዋልድ በይነን ዝስዕስዓ፣ ኣወዳት ከኣ በይኖም ዝስዕስዑ፣ ክሕወሱ ከለዉ ከማን ኢቭን ከምኡ እዮም ዝስዕስዑ። ኣብዛ ናተይ ግን ኣሎ ዝፈላለዮም፣ ዘራኽቦም ከኣ ኣሎ። ወላ ኣብ ቅርጽታት ከማን ፋሕ ኢሎም ዝራኸብሉ ዝለህይዎም ኣሎ። ሕጂ መብዛሕትኡ እቲ ፓወር ኣብቲ ሓይሊ ናይቲ ፈኺሱ ናይቲ በርቲዑ ዝበሃል የለን። ብምሉእ ኣብ ነናቶም ኩሉ ሓደ ዓይነት እዮም ዝስዕስዑ። በልንዶ በልባ በልዋ ሰምት ሃልያ ደዋ። ኣብ ምጽባቕ ሓደ ስራሕ እትገብርዎ ኣብ ናይ ጸጉርኹም ስታይል ይኹን ኣከዳድናኹምን ካልእን እንታይ ትጥቀም? መጀመርያ ኣብ ጣውላ ስለ ዝተወደአት ካብ ዳይሬክተር ጀሚርካ ስጋብ እቲ ናተይ ስራሕ ኮሪዮግራፍ ማለት እዩ። ብሓንሳብ እዮም ኮይኖም። ኣብ እንዳ መሻጢት የእትየዮም ሽዑ መዓልቲ ቅድሚ ቀደም እንዳ መሻጢት ከም ንስኹም ትኣትዋ ማለት እዩ። ኣብኡ እቶም ኣወዳት ተቆኒኖም እተን ኣዋልድ ከዓ ኣብ ሓንቲ እንዳ መሻጢት ብሓንቲ መሻጢት እዮም። ምኽንያቱ ኣብ ትልሂት ሓደ ሕጊ ኣሎ። ብምሉኦም እቶም ተራኣይቲ ሓደ ክመስሉ ኣለዎም። ሓደ ሰብ። ዳትስ ዋይ ከዓ ዋላ ካብ ጨጉሮም ጀሚርካ ሓደ ሰብ ክመስሉ ስለ ዘለዎም ኣብ ሓደ ስነ ጽባቐ ጸጉሪ ብሓንቲ ትምሽጥ ወይ ከዓ ትቆነኑ እዮም ተቆኒኖም ኩሎም። ሕጂ ግድነት ኢኻ ከምኡ ትገብር፣ ምኽንያቱ እቲ ሞያ ከም ዝበልኩኺ ከምኡ ስለ ዝግድደካ። እዛ ስራሕ እዚኣ ልዕሊ ክልተ ወርሒ እያ ትሬን ተገይራ። ብምሉእ እቲ ሰብ ኣብኡ ዝነበረ ኣብ ትሬኒንግ ነይሩ ክልተ ወርሒ ምሉእ። ሕጂ ናይዛ ስራሕ እዚኣ ብልጫ ዘለዎ ከዓ እሱ እዩ። ዝኾነ ስራሕ እንድሕር ትሬን ጸጊቡ ፐርፌክት እዩ። እቲ ስራሕ ጽቡቕ ይኸውን። ብጣዕሚ እዛ ስራሕ እዚኣ ካብቶም ንዓይሲ ዘህለኸትኒ ስራሕ፣ ወረታ ዘህለኸትኒ ንሳ እያ። ብጣዕሚ እየ ጽዒረላ። ነቶም ተለሃይቲ ከዓ ሞደርን እዩ። ኣብ ነዊሕ ዓመት ናታ ደርፊ ሞደርን ማለት እዩ። ድሕሪ ክንደይ ዓመት እዩ መጺና ሞደርን። ሕጂ ብጣዕሚ ስለ ዝተጻዕረላ እዛ ስራሕ እዚኣ ነዚ ሒዛቶ ዘላ መልክዕን ጽባቐን ከተምጽእ ዝኸኣለት። ካካመሺ ማኩፈካመሻ ላናሜ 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 ኮማቶቲ ሞኮማውራ ላናሜ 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 ኤሎ ላናሜ ኤሎ ላናሜ ኤሎ ላናሜ ኤሎ ላናሜ በልዋ ተላምደዋ በልዋ በልዋ ተላምደዋ በልዋ ልበይ ሰበራ። ኣብ ሓደ ስራሕ ግድን እዩ ብድሆ ክህሉ። ኣብዛ ዕዮ እንታይ ዓይነት ብድሆ ነይርኩም ወይ ኣይነበረኩምን? ሕጂ እንታይ ኣብ መወዳእታሲ ናይዛ ስራሕ እዚኣ ዓወት እቲ ምስጢር ማለት እዩ ምውሃድ ናይዞም ኩሎም ሰባት እዩ። ሓደ እቲ ድኻም ክገልጾ ደስ ምበለኒ ኣብዚ። ኣብዛ ስራሕ እዚኣ እተን ዘዕረፍናለን ግዜ ዝበሃላ 5 ሰዓት እየን። ሰለስተ መዓልቲ ኢና ኣብ ጉዕዞ ነይርና። ክንደይ ዓድታት ከኣ ሓሊፍና። ካብ ኣስመራ ንኸረን፣ ካብ ከረን ንሓጋዝ፣ ካብ ሓጋዝ ንቑርደት፣ ካብ ቁርደት ንባረንቱ፣ ካብ ባረንቱ ንሃይኮታ። እዚ ኣብ ውሽጢ ሰለስተ መዓልቲ ተጠቓሊሉ። ከቢድ ጻዕሪ፣ ከቢድ ድኻም ከኣ ነዛ ስራሕ እዚኣ ሓቲቱ። እንደገና ካብ ሃይኮታ ነስመራ ምስ ተመልሰ እውን እዞም ተላሃይቲ እዚኦም ተኺሎም ናብ ምርኢት እዮም ኣትዮም ሽዑ እቲ ምሸት። ሕጂ ቀሊል ድኻም ኣይኮነን ነይሩ እዚ ስራሕ እዚኣ። ኣነ እዛ ስራሕ እዚኣ ከምዚኣ ስራሕ እዚኣ ገይራ ኣብ ዕድመይ ሙሉእ ዘዳኸመት ስራሕ ርኢ ይፈልጥ ነይሩ። ዘዳኸመት ክብል ከለኹስ ብጣዕሚ ድኻም ነይሩኒ። ብምሉእ እቲ ሰብ ካብ ዳይሬክተር ጀሚርካ ስጋብ እቲ ናይ መወዳእታ ሰባት፣ ኢቭን እቶም ኣብቲ ዓዲ ዝነበሩ ከማን ኣዝዩ ጻዕሪ፣ ናይ መወዳእታ ጻዕሪ ይሓልፍ ነዛ ስራሕ እዚኣ። እቲ ምስጢር ዓወት ናይዛ ስራሕ እዚኣ እዚ እዩ። እቲ ነጺህካ ብምሉኣትካ ብሓደ ስምረት ትሰርሖ ነገር ኣብ ኩሉ ክሊፕ ከምኡ ተዝገብረልና ኣሎ ዝሰራሕናዮ ካብ ድኻም ዘሎ ኣይከም ሰፈራን ግን። ሳንዳክ፣ ንስኻ ከም ተላሃያይ ትፈትዎ ሳዕስዒት እንታይ እዩ? ኣነ ዝፈትዎ ትልሂት ኩናማ እዩ። ብጣዕሚ እየ ኩናማ ዝፈቱ። ኣብኡ ክሰርሕ ከዓ ብጣዕሚ እየ ዝደሊ። ወላ ቪድዮ ክሊፓት ወላ ደኣ ብዙሕ ኣይምፃእና ኣብዚ ሕጂ እዋን። ኣብኡታት ክነጥፍ እየ ከማን ልዕሊ ጓይላ ከማን ኣብኡ ክሰርሕ እዩ ደስ ዝብለኒ ንዓይ። ካብ ወፃኢ ሃገር እንድሕር ኮይኑ ግን ኣነ ዝፈትዎ ሳዕስዒት ሬጌ እዩ። ሬጌ ከም ባህርስ ሬጌ ብጣዕሚ እዩ ደስ ዝብለኒ ከም ትልሂት ማለት እዩ። ሰፈራ።